ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ሎሚ ዓርቢ 15 ታሕሳስ ዝተዳለወ ዜናዊ መሰናዶ ከቕርበልኩም ተዳልየ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ስነ ስርዓት ቀብሪ ሜጀር ጀነራል ሃይለ ሳሙኤል ሎሚ ብኽብ ዝበለ ማዕረግ ተፈጺሙ። ኣባል ሃገራዊት ጋንታ ኤርትራ ፕሮፌሽናል ተቐዳዳማይ ሄኖክ ሙሉብርሃን ብሉጽ ኣፍሪቃዊ ተቐዳዳማይ ዓመተ 2023 ኮይኑ። ኣብ ዜናታት ወጻኢ፣ ኤውሮጳዊ ሕብረት ንዩክሬን ተወሳኺ ወተሃደራዊ ደገፍ ንምግባር ዘውጽኦ መደብ ሃንጋሪ ብናይ ቀውፊ መሰላ ዓጊታቶ። ቬኔዙዌላን ደሴታዊት ሃገር ጉያናን ዘከራኽረ ናይ እጀታ ጉዳይ ብዘተ ንምፍታሕ ክሰርሓ ተሰማሚዐን። ኣብ ደቡባዊ ሸነኽ ኢራን ፖሊስ ዒላማ ብዝገበረ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ 15 ታሕሳስ ኣብ ሰዓታት ቀትሪ ንፍሉይ ልኡኽ ህዝባዊ ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ቢንግ ኣብ መቐበል ኣጋይሽ ደንደን ተቐቢሉ ኣዘራሪቦም። ፕሬዚደንት ኢሳያስን ኣምባሳደር ሹን ኣብ ክልተኣዊ ዞባውን ኣህጉራውን ኩነታትን ጉዳያትን ብምዝራብ ብዛዕባ ክውሰዱ ዘለዎም ስጉምትታት ተመያይጦም። ኣብቲ ርክብ ስትራቴጂያዊ ዝምድናታት ኤርትራን ቻይናን ብዛዕባ ዝምዕብለሉን ዝሕይለሉን መንገድታት እውን ተዘራሪቦም። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ተሳቲፎም ነይሮም። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ቢንግ ንኤሪና ኣብ ዝሃቦ ሓበሬታ፣ እቲ ርክብ ነቲ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ወርሒ ግንቦት ኣብ ቻይና ወግዓዊ ዑደት ኣብ ዝገበረሉ ምስ ፕሬዚደንት ሺ ጂንፒንግ ዝተበጽሐ ምርድዳእ ንምትግባር ኣብ ዘኽእል ነጥብታት ዘተኮረ ምንባሩ ገሊጾም። ምምስራት ዲፕሎማስያዊ ዝምድና ኤርትራን ቻይናን ሎሚ ዓመት 30 ዓመቱ ከም ዘቖጸረ ዝዘከረ እቲ ፍሉይ ልኡኽ፣ ክልቲኤን ሃገራት ታሪኻውን ስትራቴጂያውን ዝምድነን ብምድልዳል ኣንጻር ዕብለላን ገባቲ ኣተሓሳስባን ዘካየዶ ሓበራዊ ቃልሲ ከም ዘሐይሎ ዘለዎ ጽኑዕ እምነት ገሊጾም። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ቢንግ ኣብ ወርሓት መጋቢትን መስከረምን 2022 ኣብ ኤርትራ ተመሳሳሊ ምብጻሕን ርክብን ኣካይዱ ምንባሩ ዝዝከር እዩ። ናብ ካልእ ዜና ምስ ንሰግር፣ ስነ ስርዓት ቀብሪ ሜጀር ጀነራል ሃይለ ሳሙኤል ሎሚ ዓርቢ 15 ታሕሳስ ብኽብ ዝበለ ማዕረግ ተፈጺሙ። መልክዕ ጸብጻብ ዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ስነ ስርዓት ቀብሪ ሓርበኛ ተጋዳላይ ሜጀር ጀነራል ሃይለ ሳሙኤል ቻይና፣ ፕሬዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ቤተሰቡ፣ ህዝብን ሰራዊትን ኣብ ዝተረኽብሉ ሎሚ ዓርቢ 15 ታሕሳስ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ኣብ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃይለ ሳሙኤል፣ ኣብ እዋን ሓርነታዊ ቃልሲ ካብ ተራ ተዋጋኢ ክሳብ ኣዛዚ ኮርን ግንባርን፣ ድሕሪ ናጽነት ድማ ኣብ ሚኒስትሪ ምክልኻል፣ ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል፣ ሓለቓ ስታፍ ሓይልታት ምክልኻል፣ ከምኡውን ኣዛዚ እዚ ምብራቕ፣ ምዕራባዊ ግንባርን እዚ ማእከልን ብምዃን፣ ካብ 71 ዓመት ዕድሚኡ እቲ 49 ንህዝባዊ ዕላማ ወፍዩ፣ ክሳብ ዕለተ መስዋእቱ ሃንቀውታ ህዝቢ ኣብ ምዕራፉ ንምብጻሕ ብዘይ ጸዓት ሕልና ዝተቓለሰ ሓርበኛ እዩ። ኣብቲ ብባንድ ምረሻ ናይ ክብሪ ሰልፍን ተኹስን ዝተሰነየ ስነ ስርዓት ቀብሪ፣ ብስም ሃገረ ኤርትራ ፕሬዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዴሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሚኒስትሪ ምክልኻል ሓለቓ ጠቕላሊ ስታፍ ጀነራል ፊሊጶስ ወልደዮሃንስ፣ ብስም ስድራ ቤት ስዉእ ሜጀር ጀነራል ሃይለ ሳሙኤል ድማ ወዱ ዓሊ ሃይለ ኣኽሊል ዕምባባ ኣንቢሮም። ሓያል ፍቕሪ ህዝብን ሃገርን፣ ጽንዓት፣ ተበጃውነት፣ ጅግንነት፣ ትብዓትን ምቕሉልነትን ዝመለለይኡ ክብርታት ካብ ዝውንኑ ሓርበኛታት ተቓለስቲ ዝኾነ ሜጀር ጀነራል ሃይለ ሳሙኤል፣ ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ንዲሞክራስን ፍትሕን፣ ከምኡውን ኣባል ሃገራዊ ባይቶ ብምዃን እውን ንሃገሩ ዓብን ክቡርን ሞያ ዘበርከተ ኣብነታዊ ተቓላሳይን ላዕለዋይ ኣዛዝን እዩ። ስዉእ ተጋዳላይ ሜጀር ጀነራል ሃይለ ሳሙኤል ቻይና ኣብቲ ዝተዋህቦ ዕምሪ፣ ኣብ ልዕሊ ህዝብን ሃገርን ተጻዒኑ ዝነበረ ከቢድ ኣርዑት መግዛእቲ ኣብ ምቕንጣጥን በሪ ርሁው መጻኢ ኣብ ምርሓውን ብምሉእ ዓቕሙ ንሃገሩን ህዝቡን ተወፍዩ ዕዉት ስራሕ ብምስራሕ ሃገራዊ ግቡኡ ብምልኣት ዝፈጸመ ሓርበኛ እዩ። በዓል ሓዳርን ኣቦ ኣርባዕተ ውሉዳትን ዝኾነ ሜጀር ጀነራል ሃይለ ሳሙኤል ብ11 ታሕሳስ 2023 ኣብ መበል 71 ዓመት ዕድሚኡ እዩ ብሕማም ተሰዊኡ። ክፍሊ ሕርሻን መሬትን ዞባ ደቡብ ምስ ናይ ስራሕ መሻርኽቱ ብምውሃድ ብክልሰ ሓሳብን ግብርን ዝተሰነየ ናይ ቅየሳ ስልጠና ዝሃቦም መሃንድሳት ኣባላቱ ብ14 ታሕሳስ ኣብ መንደፈራ ኣመሪቑ። ኣብቲ ካብ 4 ክሳብ 13 ታሕሳስ ዝተዋህበ ብዓይነቱ ናይ ፈለማ ስልጠና ካብ 12 ንኡስ ዞባታትን ቤት ጽሕፈት ዞባን ዝተዋጽኡ 15 መሃንድሳት ተሳቲፎም። እቲ ስልጠና ኣብ ሓፈሻዊ ሌላን ትርጉምን ቅየሳ፣ ምሕደራን ኣተሓሕዛን ናይ ቅየሳ ናውቲ፣ ኣገባባትን ኣጠቓቕማን መሳርሒታት ቅየሳ፣ ስፍሓትን ርሕቀትን ኣብ ቅየሳ ዝኣቱ መሬት ኣብ ዝብሉ ነጥብታት ዘተኮረ ምንባሩ ነቲ ስልጠና ዝሃበ ኢንጂነር ተስፋማርያም ተኽለ ሓቢሩ። ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ኣብ ግብራዊ ስራሕ ከንጸባርቕዎን ኣብ ዝተመደብሉ ከባቢ ኣብ ዝሰላሰል መደባት ልምዓት እጃሞም ከዕዝዙን ኣተሓሳሲቦም። ወኪል ሰልጠንቲ ብወገኑ፣ ኣብ ኮለጅ ንዝተማሃርዎ ዝድርዕ ፍልጠት ከም ዝቐሰሙ ብምሕባር፣ ንወደብቲ ናይ ስልጠና ሞጊሱ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ሰልጠንቲ ኣብ ስርሖም ዝያዳ ትጉሃትን ንጡፋትን ክኾኑ ብምዝኻር፣ ዝጎደለ መሳርሒታት ክማልኣሎም ጻዕሪ ይካየድ ከም ዘሎ ገሊጹ። ዓመታዊ ጽምብልን ባህልን ስነ ጥበብ ኤርትራ ኣብ ዋሽንግተን ዲሲ ንካልኣይ ዓመቱ ተኻይዱ። ካብቲ ቦታ ዝበጽሓና ሓበሬታ መልክዕ ጸብጻብ ተዳልዩ ኣሎ። ዳናይት ገብረህይወት። ብዓለም ለኻዊ ውዳቤ ኤርትራውያን ስነ ጥበባውያን ዝተወደበ ካልኣይ ዓመታዊ ጽምብል ባህልን ስነ ጥበብን ኤርትራ ብ2ን 3ን ታሕሳስ ኣብ ዋሽንግተን ዲሲ ሕቡራት መንግስታት ኣሜሪካ ተኻይዱ። ዕላማ ናይዚ ልዕሊ 800 ኤርትራውያን ዝተሳተፍዎ ጽምብል፣ ኣብ ሃገርና ዘመናዊ ስቱድዮ ንምህናጽ ዝተበገሰ መደብ ንምዕዋት ዝሕግዝ ዘተን ጎስጓስን ንምክያድ እዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ኣብ ዘስምዖ ቃል፣ ስነ ጥበብ ኤርትራ ናብ ዝበረኸ ደረጃ ንምድያብ ንዝግበር ዘሎ ጻዕርን ንዝውሰድ ዘሎ ተበግሶታትን ድሕሪ ምምጓስ፣ ነቲ ፕሮጀክት ክውን ንምግባር ገንዘቦምን ግዜኦምን ንዘበርክቱ ኣመስጊኑ። ኣብቲ ኣጋጣሚ ዝተሳተፉ ጸሓፍቲ፣ ደረስትን ቀባእትን፣ ሕሉፍ ታሪኽና ብኸመይ ንስንዶ፣ ሰኒድናኸ ብኸመይ ናብ ወለዶታት ነሕልፎ ብዝብል ኣርእስቲ ብማእከልነት ኣምባሳደር ሶፍያ ተስፋማርያም ሰፊሕ ዘተ ኣካይዶም። እቲ መደብ ቆልዑ ብዘቕረብዎ ምርኢት ቅዲ ክዳን፣ ህጻናት ተምሃሮ ቤት ትምህርቲ ኣዳል ብዘቕረብዎ መሰናድኦታት፣ ከምኡውን ብስእላውን ሙዚቃውን ምርኢት ማዕሪጉ ነይሩ። ኣብቲ ጽምብል ገዳይምን መንእሰያትን ደረፍቲ፣ ሙዚቀኛታት፣ ዘየምቲ፣ ተዋሳእትን ደረስትን ከም እተሳተፉ እቲ ዝበጽሓና ሓበሬታ ኣፍሊጡ። ዜና መስዋእቲ። ኣምባሳደር ሙሳ ያሲን ሸኽ ዲን ብ13 ታሕሳስ ኣብ መበል 85 ዕድሚኡ ኣብ ሜልበርን ኣውስትራልያ ተሰዊኡ። ካብ ጥሪ 2001 ክሳብ ታሕሳስ 2013 ኣምባሳደር ኤርትራ ኣብ ኩዌትን የመንን ኮይኑ ዝተመዘዘ ኣምባሳደር ሙሳ ያሲን ሸኽ ዲን ካብ 1993 ክሳብ 2000 ኣቦ ወንበር ላዕለዋይ ኮሚተ ማሕበረ ኮም ኤርትራ ኣብ ሪያድ ስዑድያ፣ ከምኡ እውን ንማሕበረ ኮም ኤርትራ ኣብ ሪያድ ወኪሉ ኣባል ሃገራዊ ባይቶ ኮይኑ ኣገልጊሉ። ኣምባሳደር ሙሳ ያሲን ሸኽ ዲን በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 15 ታሕሳስ ኣብ ሜልበርን ኣውስትራልያ ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ኣምባሳደር ሙሳ ያሲን ሸኽ ዲን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መሳርሕቱን ጽንዓት ይሃብኩም ይብል። ዜና ስፖርት። ሻምፒዮን ኣፍሪቃ 2022-2023፣ ተዓዋቲ ዙር ሩዋንዳ 2023፣ ከምኡ እውን ተዓዋቲ ነሓስ መዳልያ ሻምፒዮን ኤርትራ ሄኖክ ሙሉብርሃን ብሉጽ ኣፍሪቃዊ ተቐዳዳማይ ዓመተ 2023 ኮይኑ። በዚ ድማ ቁጽሪ ነዚ ክብሪ እዚ ዝበቕዑ ኤርትራውያን ተቐዳደምቲ ሽዱሽተ በጺሑ ኣሎ። ጋዜጠኛ ተስፋልደት መብራህቱ ዘዳሎ ትሕዝቶ ይስዕብ። ኣባል ሃገራዊት ጋንታ ኤርትራን ክለብ ኣስታናን ፕሮፌሽናል ተቐዳዳማይ ሄኖክ ሙሉብርሃን ብሉጽ ኣፍሪቃዊ ተቐዳዳማይ 2023 ኮይኑ። ወዲ 24 ዓመት ኤርትራዊ ተቐዳዳማይ ሄኖክ ሙሉብርሃን ኣብዚ ዓመት ኣብ ዝተፈላለዩ ኣህጉራዊ ውድድራት ብዘመዝገቦ ድሙቕ ዓወታት እዩ ነዚ ሽልማት በቒዑ ዘሎ። ኣብዚ ሎሚ ዓመት ንመበል 12 ግዜኡ ዝተዓደለ ሽልማት ካልእ ኤርትራዊ ተቐዳዳማይ ቢንያም ግርማይ ካልኣይ ተርታ ክሕዝ ከሎ፣ ኣማኑኤል ገብረዝጋብሄር ሓምሻይ፣ ናትናኤል ተስፋጽዮን ከኣ ታሽዓይ ወጺኦም። ኣብ ሳልሳይን ሻምናይን መድረኻት ናይቲ ኣብ ኣፍሪቃ ዝዓበየ ምዃኑ ዝእመነሉ ውድድር ዙር ሩዋንዳ ቀዳማይ ደረጃ ብምሓዝ ተዓዋቲ ብጫ ማልያ ዝኾነ ሄኖክ፣ ኣብ ቻይና ኣብ ዝተኻየደ ቱር ኩዌን ሌክ እውን ብግዜን ብነጥብን ጸብለል ብምባል ድርብ ዓወት ከም ዘመዝገበ ኣይርሳዕን። ተሸላሚ ነሓስ መዳልያ ሻምፒዮን ኤርትራ ዝኾነ ተቐዳዳማይ ሄኖክ ሙሉብርሃን፣ ኣብ መጀመርያ ኣዋርሕ ናይዚ ዓመት ኣብ ከተማ ኣክራ፣ ጋና ኣብ ዝተኣንገደ ሻምፒዮን ቅድድም ብሽክለታ ኣፍሪቃ ንኻልኣይ ተኸታታሊ ዓመቱ ዘውዲ ሻምፒዮን ከም ዝደፍአ ይፍለጥ። ወትሩ ሽልማት ብሉጽ ተቐዳዳማይ ኣፍሪቃ ክዓትር ሕልሚ ከም ዝነበሮ ዝሓበረ ሄኖክ፣ ኣብ ዝሓለፈ ሰለስተ ዓመታት ምስ ቀዳሞት ሓሙሽተ ብሉጻት ተቐዳደምቲ ክስራዕ ድሕሪ ምጽናሕ፣ ሎሚ ዓመት ክዕወት ምኽኣሉ ኣዝዩ ከም ዘሐጎሶ ብምጥቃስ፣ ደቂ ጋንትኡ፣ ስድራ ቤቱን ደገፍቱን ንዝገበርሉ ምትብባዕ ኣመስጊኑ። ኣብ ዝሓለፈ 12 ዓመታት ኤርትራውያን ተቐዳደምቲ ሸሞንተ ግዜ ነዚ ሽልማት ከም ዝተዓወትሉ ይፍለጥ። ኣብዚ ብኣዳለውቲ ዙር ኣሚሳ ቦንጎ ዝወሃብ ሽልማት ብሉጽ ተቐዳዳማይ ኣፍሪቃ ኣብ 2012 ናትናኤል ብርሃነ፣ ኣብ 2014 መኽሰብ ደበሳይ፣ ኣብ 2015 ዳንኤል ተኽለሃይማኖት፣ ኣብ 2016 ተስፎም ዑቕባማርያም፣ ኣብ 2020፣ 2021፣ 2022 ቢንያም ግርማይ፣ ኣብ 2023 ከኣ ሄኖክ ሙሉብርሃን ተዓዊቶምሉ ኣለዉ። ብዝተረኽበ ዓወት ንመላእ ህዝቢ ኤርትራ ዮሃና እናበልኩ፣ ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኤውሮጳዊ ሕብረት ንዩክሬን ተወሳኺ ወታደራዊ ደገፍ ንምግባር ዘውጽኦ መደብ ሃንጋሪ ብናይ ቀውፊ መሰል ዓጊታቶ። ተወሳኺ ወታደራዊ ደገፍ ነቲ ካልኣይ ዓመቱ ክመልእ ቀሪቡ ዘሎ ኲናት ዘጋድድ ምዃኑ ብምግላጽ እያ ሃንጋሪ ነቲ 54 ቢልዮን ዶላር ደገፍ ዓጊታቶ ዘላ። ኤውሮጳዊ ሕብረት ብዛዕባ እዚ ተዓጊቱ ዘሎ መደብ ዝመጽእ ወርሒ ጥሪ ኣኼባ ከካይድ ምዃኑ ገሊጹ ኣሎ። ሃንጋሪ ካብቲ ንዩክሬን ዝግበር ዘሎ ወተሃደራዊ ደገፍ ከም እትስሕብ ኣቐዲማ ምሕባራ ዝዝከር እዩ። ብዘይካዚ ሃንጋሪ ንዩክሬን ኣባልነት ንምሃብ ኤውሮጳዊ ሕብረት ዘካየዶ ዘሎ ንጥፈታት ብተመሳሳሊ መገዲ ከም እትዓግቶ እውን ኣፍሊጣ። ወተሃደራዊ ደገፍ ሃገራት ምዕራብ ንዩክሬን ገንሸል ካብ ምግባርን ንጸጥታ ምብራቕ ኤውሮጳ ካብ ምግዳድን ካልእ ዘምጽኦ ፋይዳ ከም ዘየለ ጸብጻባት የረድኡ። ቬኔዙዌላን ደሴታዊት ሃገር ጉያናን ዘከራኸረ ናይ እጀታ ጉዳይ ብዘተ ንምፍታሕ ክሰርሓ ተሰማሚዐን። ክልቲኤን ሃገራት መራሕተን ድሕሪ ዘካየድኦ ርክብ እየን ካብ ተጻብኦታትን ተኹታኺ ንጥፈታትን ክሕየባ ኣብ ስምምዕ ዝበጽሓ። ንትግባረ እቲ ስምምዕ ዝከታተል ብሚኒስተራት ጉዳያት ወጻኢ ዝቖመ ሓበራዊ ኮሚሽን ክምስረት ምዃኑን እውን ገሊጸን ኣለዋ። ቬኔዙዌላን ደሴታዊት ሃገር ጉያናን 160,000 ትርብዒት ኪሎ ሜትር ዝስፍሓቱ ብጸጋታት ነዳዲ ሃብታም ብዝኾነ ከባቢአን ተፋሓፊሐን ጸኒሐን። ጉያና ልዕሊ ሰለስተ ሲሶ ናይቲ ቦታ ኣብ ልኡላዊ ግዝኣታ ከም ዝርከብ ክትሕብር እንከላ፣ ቬኔዙዌላ ድማ እቲ ሃብታም ከባቢ ከም ዝብጽሓ ብምጥቃስ፣ ኣብ ትሕቲ ግዝኣታ ንምእታው ሓይሊ ክትጥቀም ከም እትኽእል ከተጠንቅቕ ጸኒሓ እያ። በዚ ድማ እቲ ጉዳይ ኣብ ረጽሚ ከየምርሕ ሓያሎ ወገናት ስግኣቶም ክገልጹ ቀንዮም እዮም። ሎሚ 15 ታሕሳስ ኣብ ደቡባዊ ሸነኽ ኢራን ንፖሊስ ዒላማ ኣብ ዝገበረ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። በቲ መጥቃዕቲ 11 ኣባላት ፖሊስ ኢራን ክቕተሉ ከለዉ፣ ሓያሎ ካልኦት ድማ ከም ዝቖሰሉ ሰብ መዚ ጸጥታ ናይታ ሃገር ሓቢሮም። ድሕሪ እቲ መጥቃዕቲ ብዝሰዓበ ምልውዋጥ ተኹሲ ዓሰርተታት ካብቶም ሽበራውያን ከም ተቐትሉ እውን ክፍለጥ ተኻኢሉ ኣሎ። ኣብ ፓኪስታን ዝንቀሳቐስ ሽበራዊ ጉጅለ ናይቲ መጥቃዕቲ ሓላፍነት ከም ዝወሰደ ዝገለጹ ሰብ መዚ ኢራን፣ ኣብ ልዕሊ እቲ ጉጅለ ሰፊሕ ስርሒት ክካየድ ምዃኑ ኣረዲኦም። እቲ ዕጡቕ ጉጅለ ኣብ ደቡባዊ ምብራቕ ኢራን መጥቃዕትታትን ጭውያን ዘጠቓልል ሽበራዊ ንጥፈታት ከካይድ ምጽንሑ ጸብጻባት የረድኡ። ኪዳን ሰሜን ኣትላንቲክ ኔቶ ናይ 2024 ወተሃደራውን ሲቪላውን ባጀቱ ክብ ከብል ምዃኑ ሓቢሩ። ኣባል ሃገራት ብ14 ታሕሳስ ኣብ ዘካየዶ ርክብ፣ ወተሃደራዊ ባጀት ካብ ናይ ዝሓለፈ ዓመት ብ12 ሚእታዊት፣ ሲቪላዊ ባጀት ድማ ብልዕሊ 18 ሚእታዊት ክውስኽ ተሰማሚዐን ኣለዋ። ዝዓበየ ክፋል ናይቲ ወተሃደራዊ ባጀት፣ እቲ ኪዳን ስግር ባሕሪ ኣብ ዘካየዶ ዘሎ ወተሃደራዊ ወፍሪ ከም ዝውዕል እዩ ዝግለጽ ዘሎ። ይኹን እምበር፣ ፖላንድን ሃንጋርን ዝርከበን ኣባል ሃገራት ኔቶ ኣብቲ መደብ ዘለወን ዕቃበታት ክገልጻ ጀሚረን ኣለዋ። እተን ሃገራት ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ልዕሊ ዓቕመን ከም ዝኾነ ብምሕባር፣ ከቋርጾ ከም ዝኽእላ ከጠንቅቓ ጸኒሐን እየን። ኣሜሪካ ትርከበን ገለ ኣባላት ኔቶ ነቲ ኪዳን ወተሃደራዊ ዕብላለ ንምውሓስ ክጥቀማሉ ከም ዝጸንሓ ወተሃደራውያን ተንተንቲ ይጠቕሱ። ንምንቅስቓስ ኔቶ ብዕቱብ ትከታተሎ ዘላ ሩስያ፣ ጸጥታኣ ንምውሓስ ዓቕሚ ምክልኻላ ብዓይነትን ብዝሕን ከም ዘዕበየቶ ይፍለጥ። ሰራዊት ኡጋንዳ ኣብ ዝሓለፈ ቀረባ መዓልታት ኣብ ልዕሊ ዕጡቕ ጉጅለ ADF ብዘካየዶ ተወሳኺ ደብዳብ ነፈርቲ ልዕሊ 200 ዕጡቓት ከም ተቐትሉ ፕረዚደንት ዩዌሪ ሙሴቬኒ ሓቢሩ። በቲ ምስ ዲሞክራሲያዊ ሪፓብሊክ ኮንጎ ኣብ ዘዳውብ ከባቢ ዝተኻየደ ደብዳብ ኣማኢት ካልኦት ከም ዝቖሰሉ፣ ንዋታዊ ዕንወት ከም ዝወረደን ፕረዚደንት ሙሴቬኒ ወሲኹ ገሊጹ። እቲ ደብዳብ ኡጋንዳ ኣቐዲማ ኣብ ልዕሊ እቶም ዕጡቓት ካብ ዘካየደቶ ወተሃደራዊ ስርሒታት ዝሓየለ ምዃኑ እዩ ዝጥቀስ። እቶም ዕጡቓት ኣብ ወርሒ ሰነ ናይዚ ዓመት እዚ ኣብ ምዕራባዊ ሸነኽ ኡጋንዳ ብዝፈጸሞ መጥቃዕቲ ዝበዝሑ ተምሃሮ ዝርከብዎም 42 ሰባት ድሕሪ ምቕታሎም፣ ሰራዊት እታ ሃገር ኣብ ልዕሊኦም ዝካየድ ስርሒት ከም ዘሐየሎ ጸብጻባት የረድኡ። ዕጡቕ ጉጅለ ADF ካብ 1990ታት ቀንዲ ጸጥታዊ ስግኣት ጎረባብቲ ሃገራት ኡጋንዳን ዲሞክራሲያዊ ሪፓብሊክ ኮንጎን ኮይኑ ምህላዉ ይፍለጥ። ክልቲአን ሃገራት ነቶም ዕጡቓት ንምድምሳስ ኣብ 2021 ዘበገሶ ወተሃደራዊ ወፍሪ እወታዊ ውጽኢት ከም ዘይተረኽቦ ጸብጻባት ይሕብሩ። ኣብ 2023 መጠን ዓለማዊ ንግዲ ብ5 ሚእታዊት ከም ዘንቆልቆለ ጸብጻባት ውድብ ሕቡራት ሃገራት ኣፍሊጦም። ኲናት ዩክሬንን ንዑ ስዒቡ ኣብ ልዕሊ ሩስያ ዝጸደቐ እገዳን ከምኡ እውን ምትፍናን ህዝባዊ ሪፓብሊክ ቻይናን ኣሜሪካን ካብቶም ቀንዲ ጠንቅታት ምዃኖም እቶም ጸብጻባት ብተወሳኺ ኣረዲኦም። እቲ መጠን ምንቁልቋል ኣብ ዝሓለፈ 10 ዓመታት ኣብቲ ጽላት ካብ ዝተራእየ ተመሳሳሊ ክስተት ዝዓበየ ምዃኑ እዩ ዝሕበር ዘሎ። እዚ ኣብ 2023 ዝተራእየ ንግዳዊ ክስተት ኣብ ዝመጽእ ዓመት እውን ከይድገም ክኢላታት ናይቲ ዓውዲ ስግኣቶም ይገልጹ ኣለዉ። ቁጠባ ዓለም ኣብ 2024 ናብ ደረጃ ዝሕታለ ክወርድ ከም ዝኽእል ኣህጉራውያን ባንክታት ክእምቱ ጸኒሖም እዮም። ዜናታት ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ስነ ስርዓት ቀብሪ ሜጀር ጀነራል ሃይለ ሳሙኤል ሎሚ ብኽብ ዝበለ ማዕረግ ተፈጺሙ። ኣባል ሃገራዊት ጋንታ ኤርትራ ፕሮፌሽናል ተቐዳዳማይ ሄኖክ ሙሉብርሃን ብሉጽ ኣፍሪቃዊ ተቐዳዳማይ ዓመተ 2023 ኮይኑ። ኣብ ዜናታት ወጻኢ፣ ኤውሮጳዊ ሕብረት ንዩክሬን ተወሳኺ ወተሃደራዊ ደገፍ ንምግባር ዘውጽኦ መደብ ሃንጋሪ ብናይ ቀውፊ መሰላ ዓጊታቶ። ቬኔዙዌላን ደሴታዊት ሃገር ጉያናን ዘከራኽረ ናይ እጀታ ጉዳይ ብዘተ ንምፍታሕ ክሰርሓ ተሰማሚዐን። ኣብ ደቡባዊ ሸነኽ ኢራን ንፖሊስ ዒላማ ብዝገበረ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሰላም።